ስለዚ ናብታ ሳልሰይቲ ሲ ክንከይድ ኢና። እታ ኮሚኒኬሽን ዝበልኩማ ብዛዕባ ኸ እንታይ ምበልኩም? እሂን ምሂን ምባል፣ ምልዛብ እንታይ ትብሉ? ኮሚኒኬሽን ናይ ኣእምሮ እዩ። ከምቲ ዝበልናዮ ክርስቶስ ናይ ሰማይ ውህበት ኢልና፣ ሰማያዊ ውህበት። ኮሚትመንት ናይ ልቢ እዩ፣ ግብረ መልሲ እዩ። ነብስኻ ምእዛዝ እዩ፣ ነቲ ቃል ምእዛዝ፣ ንርእስኻ ድማ ምውፋይ እዩ። እዚ ክስታይ እውን ኣየድልዮን እዩ፣ ስኪል ወይ ድማ ሜላ ኣየድልዮን እዩ። ኮሚኒኬሽን ግን ሜላ እዩ። ከምዚ ትምህርቲ ናይ ምዝዋር መኪና ትመሃሮ፣ ቅድም ናይ ቃል ተጽንዕ፣ ሽዑ ናብታ ማኪና ትድይብ፣ ኣበያ ዘላ ማርሻ፣ ኣበያ ዘላ ክስታይ ትፈልጥ። ምስ ደየብካ ድማ ትዝውሮ። ብፍላይ እዞም ቆልዑ ክመሃሩ ከለዉ ነፍሲ ወከፍ ስጉምቲ ቅድም ብቓል ብምሉእ እዩ ዘጽንዕዎ፣ ኩላትና ዋላ እቶም ዓበይቲ። ብድሕሪኡ ድማ ኣብታ ማኪና ኣቲና እቲ ብኣእምሮና ንፈልጦ ብተግባር ኢና ክስታይ ንገብሮ። ደሓን ማኪና ኣነ ብቓለይ ይፈልጣ እየ ኢልካ ድይብ ኢልካ ማኪና ውላዕ ኣቢልካ ክትከይድ ኣይትኽእልን ኢኻ። ከምኡ ዝብል ሕጊ ድማ ኣይፈቕደልካን እዩ። ምኽንያቱ ናይ ምምሃር መስርሕና ብኣእምሮና ቅድም ንነቅሕ፣ ብድሕሪኡ ንላማመዶ፣ ነቲ ንፈልጦ ንላማመዶ፣ ንነብሮ ማለት እዩ። ከምቲ ንፈልጦ፣ ከምቲ ተማሃርናዮ ጌርና ንገብሮ ከም ዘለና ድማ እናናጻጸርና ኢና ንመሃሮ። እዚኣ ከምዚኣ ኢላ፣ የማን ዶ ክስታይ ጌርካ፣ ስፔኪዮኻ ብየማንን ጸጋምን ትኽክል ኣሎ ድዩ? ብድሕሪት ትርእዮ ነገር ኣሎ ድዩ? ኣብ ስቶፕ ክትበጽሕ ከለኻ እንታይ ኢኻ ክትገብር ዘለካ? ክምህሩኻ ከለዉ ኩሉ እሱ እዮም ዝምህሩኻ ማለት እዩ። ስለምንታይ? ኣብ ኣእምሮይ ፈሊጠዮ ጥራይ፣ ነቒሐሉ ጥራይ ማለት ክገብሮ ክእል እየ ማለት ኣይኮነን። ናብ ባይታ፣ ናብ ፕራክቲካል ከተተግብሮ፣ ክትነብሮ እዩ ዘለካ። ሕጂ ኩሉ ምንባር ከኣ ንምፍላጥ ማለት ኣይኮነን። ኩሉ ተመክሮስ ትፈልጦ ኢኻ ማለት ኣይኮነን። ብቕኑዕ ተማሃርካዮ ተመክሮ ኣሎ፣ ብቐናን ዝተማሃርካዮ ተመክሮ ከኣ ኣሎ። ብድሕሪኡ ግን ኣብ ምትግባሩ ከኣ እዩ ኣገዳሲ ዝኾን። ሕጂ ንደቅና ድራይቨርስ ላይሰንስ ክንምህሮም ከለና፣ ክትምህሮም ከለኻ ኣብ ሓደ ውዕውዕ ኩነታት፣ ኣብ ሓደ ጭው ዝበለ ትራፊክ ዝበዝሖ ኣይኮንካን ተላምዶም። ኣበይ ኢኻ ተላምዶም? ወይ ሰንበት ናይ ንግሆ፣ ኮታ ኣብ ዝሕል ዝበለ፣ መካይን ዘይበዝሕኦ፣ ኣብ ህዱእ ጽርግያ፣ መጀመርያ ብቐሊሉ ኢኻ ተምህሮም። ስለምንታይ ይመስለካ? እቲ ዝነቓሕናሉ፣ እቲ እንፈልጦ፣ ኣብዚ ኣካል እዚ ናይ ኣእምሮና እንፈልጦ ፍልጠት ቀስ ኢሉ ናብ ስጋናን ደምናን ኣትዩ ፕራክቲካል ንክኸውን ሓደ ውሑስ ኢንቫይሮንመንት ወይ ድማ ሃዋህው እዩ ዝደሊ። ሕጂ ኣብ ሓዳር ግን ካብ ኩሉ ዝገርመኒ ንማኪና ክንዝውራ ብክንደይ ድራይቨርስ ላይሰንስ፣ ብክንደይ ናይ ቃል፣ ብክንደይ ገለ እንዳሓለፍናሲ ሓዳር ዝበሃል ናብራ ክንመርሕ ናይ ቃል በቃ ስሙዝ ክኸደልና ከዓ ንፅበ ማለት እዩ። ሸረር ኢልና ክንከይድ ከዓ ንፅበ ማለት እዩ። ከምዚ ኣብ ዓቢ ባሕሪ ማእከል ኣቲኻስ ምሕምባስ ኣይትፈልጥ፣ ናይ ኣተሓናብሳ ነገር ኣይትፈልጥ ሲ ጥሒልካ ኣብቲ ማይ ኣቲኻስ በቃ ማዕረ ዓሳታት ከም ዝውንጅር ሓምቢስካ ክትወፅእ ትሓስብ ማለት እዩ። ሓዳር ጥራይ እዩ እቲ እንኮ ትካል ብዘይ ወላ ሓንቲ ስልጠናስ ገለ ነገር ክገብር እየ ኢልካ ሓሲብካ ትኣትዎ ትካል። እዛ ንእሽተይ ንእሽተይ ትካል ክትሰርሕ እውን እንተ ደኣ ተቆፂርካ እኮ ዳኒ ከምቲ ትፈልጦ ወይ ከዓ እንተ ደኣ ቆፂርካ ክንደይ ስልጠና ንህቦም ወይ ድማ እቶም ክኣትዉ ዘለዎም ብክንደይ ስልጠና ዝሓለፉ ምዃኖም ነረጋግፅ። ነዛ ቤት ንምህናፅ ወላ ገለ ንምግባር ከማን። ኣብ ሓዳር ግን በቃ ትኽ ኢልና ናብ ጦምቦላ ሒልናስ ኩሉ ነገር ከምቲ ንቡር ከምኡ ክኸደልና ንፅበ ማለት እዩ። ስለዚ ኣብኡ እዩ እቲ ዝበዝሕ፣ ብፍላይ ዝበዝሕ ምፍሕፋሕ ናይ ሓበሻ፣ ናይ ኤርትራውያን ብፍላይ ኣብ ዘይምርድዳእ እዩ ዘሎ። ከምቲ ዝበልናዮ ተሪር ልቢ ብትምህርቲ ኣይፈርስን እዩ። ተሪር ልቢ ብነስሓ እዩ። ተሪር ልቢ ብውሳኔ ናይ ክስታይካ እዩ ዝፈርስ። ካባኻ ንላዕሊ ብዝኾነ ሓይሊ እዩ ዘንበርክኸካ። ዝተገዝአ ልቢ ዘለዎም፣ ንሓዳሮም እተገዝኡ፣ ንሓዳሮም ክጽብቐሎም ኩሉ ነገር እናሃቦም ዝበኣሱ ግን ብዙሓት እዮም። እቲ ጉድለት ናይ ጉድለት ናይ ኮሚትመንት ከም ዘይኮነ ትርኢ ኢኻ። ኣብ ዝበዝሕ እቲ እቲ ዝበዝሕ ጉድለት ኣበይ እዩ? ናይ ኮሚኒኬሽን። ስለዚ እንታይ ኣለካ? ዝሓሊ ልቢ ኣለካ፣ ግን ሜላ ይብልካን። ሜላ ስለ ዘይብልካ ድማ ኩሉ ግዜ ትጋጮ፣ ትራጸም። ኣብ ስቶፕ ኣብ ዝግባኣካ ጥሒስካያ ትኸይድ፣ ቀይሕ ትራፊክ ኣብ ዘለዎ ክስታይ ትገብር፣ እንድየት ምግጫው ከኣ ከይተጸበኻ ትኸይድ ማለት እዩ። በዚ ከኣ ካልእ ከኣ ካልእ መጽእ ማለት እዩ። ስለዚ ኮሚኒኬሽን ብሓጺሩ ናይ ሜላ እዩ፣ ቤት ትምህርቲ እዩ። ናይ ቋንቋ ቤት ትምህርቲ ከኣ ክንብሎ ንኽእል ኢና። ከመይ ኢልና ነማዕብሎ? ቅድም ኮፍ ኢልና ንምሃር፣ ብድሕሪኡ ድማ በብሓደ ከነተግብሮ ንተግህ ማለት እዩ። ኣበየናይ ኩነታት? ኣብ ውሑስ ኩነታት፣ ኣብ ብዙሕ ምግርጫው ኣብ ዘይብሉ ኩነታት፣ ኣብ ሰላማዊ ግዜ ኣብኡ ነቲ ባህሪ ከነተግብሮ ንለማመዶ ማለት እዩ። ሽዑ ምስ ዓበየ ማኪና ክትዝውር ከለኻ፣ ሕጂ ብኸምኡ ተማሂርካ፣ ግን ሕጂ ኣብ ማኪና ክትዝውር ከለኻ ማርሻ ቤላ ኣብ ክንደይ እየ ዝዝውር ዘለኹ፣ እቲ ትራፊክ በየን እዩ፣ ገለ ኢልካ ኣይትሓስብን ኢኻ። ብፍላይ ነቲ ትፈልጦ መገዲ እንድሕር ኮይኑ፣ እናዕለልካ ሽው እናበልካ ክትከይድ ትኽእል ኢኻ ማለት እዩ። ስለምንታይ? ኦልሬዲ ካልኣይ ኣካልካ፣ ሰከንድ ኔቸርካ ወይ ድማ ካልኣይ ባህሪኻ ኮይኑ ኣሎ ኣባኻ። ግን ክንደይ ሰዓታት ናይ በቓልቦ ናይ ምትግባር ተመክሮን ትምህርትን ግን ጌርካ ኣለኻ። ከምቲ ዓንተወይ ጥቕስ ዘበልኮ ዳኒ ሓወይ፣ እቲ ናይ ምዝርራብ ዓቕምና ኣብ ሕብረተሰብና ቁሩብ ጉድል ዝበለ እዩ። And then እቲ መሰረታዊ ዝኾነ ዓይነት ሞያ ስለ ዘይብልና ድማ እዩ። ኣነ ከምዚ ክሪኦ ከለኹ ስኒ ምስታ ኮሚትመንት ወይ ከዓ ተወፋይነት ክስታይ ክገብራ ከለኹ እሳ እንድሕር ደኣ ብግቡእ ጌርናያ ነታ እቲ ኮሚትመንት፣ ኮሚትመንት ማለት ፍቕርኻ ምግላጽ ማለት እዩ። ፍቕርኻ ምግላጽ ማለት ከዓ፣ ኣነ ንክብሪ ኣብ ፍቕረይ ክገልጸሉ ከለኹ በቲ ክብሪ ኣብ ዝርድኦ እዩ እምበር በቲ ኣነ ፍቕሪ ዝብሎ ኣይኮነን። እሱ ምሻሉ ሓደ ሓደ ግዜ ህያብ ክትገዝእ ከሎ ሓደ ሓደ ግዜ ክትረኽቦ ትኽእል ኢኻ ድሌት ናይቲ ሓደ ሰብ በቲ ድላይካ፣ ግን ኩሉ ግዜ ከይትረኽቦ ትኽእል ኢኻ። ስለዚ እቲ ኮሚትመንት፣ እቲ ፍቕርኻ ምግላጽ እሱ ነቲ ምዝርራብ ባይታ፣ ጽቡቕ ባይታ ክፈጥረሉ ይኽእል እዩ። እንድሕር ደኣ ኣብኡ እንድሕር ደኣ ብጽቡቕ ክስታይ ተዓዊትካ ስኒ ጽቡቕ ባይታ ክፈጥረሉ ይኽእል እዩ። ላይክ ሕጂ ንምሳሌ ትተኣማመን ዝነበርካ ብሓደ ዝዓበኻ ሰብ ገለ መለ ኣብ ዝኾነ እዋን ክትራኸብ ከለኻ ገለ ንግበር እባ ክትበሃል ከለኻ ብቐሊሉ ኢኻ ትቕጽል። ዘይትፈላለጥ እንተ ነርካ ገለ መለ ግን ገለ ንግበር ክትብል ከለኻስ ንምንታይ ከምኡ ትብለን ዘላ፣ እንታይ ኮይና እያ፣ ገለ ዶ ገለ ዝብል ብዙሕ ነገር፣ ንምንታይ ባይታ የለን፣ ነቲ ንዕኡ ዝሕዞ ባይታ የለን። ቃላት ዘይብሉ ኮሚኒኬሽን እዩ። እቲ ኮሚትመንት ቃላት ዘይብሉ ኮሚኒኬሽን እዩ። ስለዚ በቲ ክብረ ኣብ ዝርድኦ፣ ክብረ ኣብ እንድሕር ደኣ ሕጂ ንምሳሌ ኣነ እንድሕር ደኣ ናተይ ቋንቋ ፍቕሪ ከምዚ ፊዮሪ ሒዝካ ምምጻእ ገለ መለ ገለ ደስ ዝብለካ እንድዩ፣ ግን እሱ ይኮነን ንዓይ ክስታይ ዝገብር። ንዓይ ናይ ብሓቂ ከም ኣርያም ንዓይ ክብረ ኣብ ኣፍቅረኒ ክብል ከለኹ ባዕሉ ሓሲቡ ከይነገርክዎ ኣብ ገዛ ክሕግዘኒ ከሎ ማለት እዩ። እዚኣ 100 ግዜ ተነጊረ ኣለኹ ግን። እሱ ናይ ብሓቂ ከምዚ ገለ ክሕግዘኒ፣ ገለ ኣብቲ ገዛ ገልጠምጠም ክብል ወይ ገለ ነገር ተሰበረ ክዕርዮ ገለ፣ እሱ ንዓይ ናይ ብሓቂ እዩ ክስታይ ዝገብረኒ። ሕጂ ዝኾነ ዘረባ ብድሕሪኡ ዝመጽእ ኦልሬዲ እንታይ ከምዚ ልስሉስ ዝኾነ ፍርናሽ ወይ ተፈጢሩሉ ኣሎ ማለት እዩ። ጽቡቅ ገይሩ ክስታይ ክኸይድ ማለት እዩ። ታንክ ናትካ ናይ ፍቕርኻ ጥርሑ ጸኒሑ ክትዛረብ ተመጺኻ ከዓ እቲ ዝዓበየ ክስታይ እዩ። ስለዚ ኣብቲ ብግብሪ ዝግበር ይህን ሚሂን ማለት ፍቕርኻ ምግልላጽ ኣብኡ ክንነፍዕ ከድልየና እዩ። ነናህና ቋንቋ ክንፈልጥ ከድልየና እዩ። እሱ ክስታይ ምስ ገበርና ናብቲ ምዝርራብ ነገራት ክመጽእ ከሎ ከመይ ኢልና ክንዘራረብ ኣለና፣ ባይታ እሱ ኣለና፣ ከመይ ኢልና ንዘራረብ ዝብል ግን ብጣዕሚ፣ እዛ ነገር እዚኣ ምስ ክብሪ ክንመሃራ ምስ ጀመርና ሲ ብዙሕ ነገር እያ ንዓና ምሂራትና። እቲ ድኻምና ብብዝሒ ስቲል እናተማሃርና ኢና ንኸይድ ዘለና። እቲ ድኻምና ብብዝሒ ክርእዮ ከለኹ ኣብ ምንታይ ቀዳማይ ነገር፣ ምላዳ ዋላ ከምዚ ሓደ ዓብይ ምሻሉ ዓብይ ኢሹ ነገር ስኒ ከም ገለ ጌርካ ኢኻ ኣብ መንጎ ገለ ኢኻ ቡም ኣቢልካ ትእትዎ። ሽዑ ወይ እሱ ፍቓደኛ ከይኸውን ይኽእል ወይ ኣነ ፍቓደኛ ከይኸውን ይኽእል ወይ ሬዲ ከይኸውን ይኽእል፣ ኣብ ዘይተደለየ ይበጽሕ ማለት እዩ። ከምዚ ቦርዓርዓርዕ እብል ማለት እዩ። ሶ ሓደ ነገር ክንገብራ ዘለና ቀዳማይ ነገር ግዜ ክንመርጽ ክንክእል ኣለና። እቲ ናይ ምላዳ ከምዚ ሃይ ስቴክ ዝኾነ ከምዚ ኣዝዩ ክስታይ ከሰሓሕበካ ዝኽእል ጉዳይ እንድሕር ደኣ ኣሎ ተኮይኑ ግዜ ክንመርፅ ክንክእል ኣለና። ጥራሕ እውን ዘይኮነ ስኒ ፈቃደኛታት ክንከውን ይግባአና። ሕጂ ንምሳሌ ናይ ገንዘብ ባጀት እንድሕር ደኣ ኮይኑ፣ ኦቨርድራፍት እንዳኸልና ኩሉ ግዜ ንሽገር ኣለና እንተኮይንና፣ ካብ ኣብ መንጎ ገለ ወይ ስታርባክስ ከይዱ ክገዝእ ከሎ ንሕና እኮ ገለ ኢልካ ካብ ተምፅኦ ሽዑ እንታይ እዩ ዝኸውን ዘሎ? ይባላዕ እዩ። ኣብ ወላ ሓንቲ ክትበፅሕ ኣይትኽእልን ኢኻ። እቲ ጉዳይ ኣሎ ድዩ? ፍቓድ ክስታይ ኣሎ ድዩ? ኣብ ራይት ታይሚንግ ዲኻ ኣምፂኻ? ኖ፣ ኣየምፃኻዮን። እቲ ጉዳይ ግን ኣሎ። ስለዚ እቲ ግዜ ክንመርፅ ክንክእል ኣለና። እንድ ግዜ መሪፅና ከዓ ክልቴኻ ከዓ እሞ ክብሪ ሎምስ ክንዘራረበሉ ዶ በዚ? ሕራይ ስምምዕ ክህሉ ክኽእል ኣሎ። ኖ፣ ኣነ ሕጂ ሬዲ ኮንኩ እንተ ኢሉ ወይ ኣነ ከዓ እንድሕር ደኣ ኢላ ክፀንሕ ጥራሕ እዩ ዘለዎ። እንድሕር ደኣ ናብ ሓደ ክበፅሕ እንድሕር ደኣ ኮይኑ ማለት እዩ። ሕጂ ነየናይ ዝብል ዘለኹ ነቲ ኣዝዩ ከቢድ ዝኾነ ጉዳያት ዘለና ማለት እዩ። ሕጂ እዚኣ እታ ዝቐለለት እያ። እታ ዝቐለለት ሽዑ ድሓር እቲ ባጀት እንድሕር ደኣ ኮይኑ ከም ሳልሳይ ኣካል ትዛረቡ። ኣነ ክብራ ምሻል ከም ሳልሳይ ኣካል ጌርካ ብዛዕባ እዚ ንዛረብ። ኣነ ንስኻስ ብዛዕባ እዚ ዝብል ኣብቲ ርእስና ክንስእሎ ክንክእል ኣለና። እንተዘይኮይኑ እንድሕር ደኣ ከምዚ ኣተሓዛ ገንዘብካ። እወ፣ ኣተሓዛ ገንዘብካ ንስኻ እኮ ጣፋእካ እኮ ከምዚ ብቐዳማይ ከዓ ከምዚ ክኸውን ይኽእል እኮ እዩ። ግን ምስኡ እንድሕር ደኣ ክስታይ እንድሕር ደኣ ጌርናዮ እንታይ ኢና ንገብር ዘለና? ውግእ ኢና ከፊትና ዘለና ማለት እዩ። ሕጂ ልክዕ ከምኡ ክብሎ ከለኹ ንክብሪ ኣብሲ እንታይ ክገብር? ክከላኸል ጥራሕ እዩ። ወላ እኮ ሓቂ እንተኾነ ክከላኸል እዩ ክፍትን ማለት እዩ። ስለዚ ነቲ ብዛዕባ እቲ ሳልሳይ ኣካል ክኸውን ዝግብኦ ክብሪ ኣብ ገይረዮ ስለ ዘለኹ፣ ስለዚ ኣብ ውግእ ኣቲኻ ኣለኻ፣ ኣብ ወላ ሓደ ትበፅሕን ኢኻ ማለት እዩ። ብዙሕ ግዜ ንደቂ ኣንስትዮ እዚኣ ብጣዕሚ ተድልየና፣ ደቂ ተባዕትዮ ቀላል እያ። ብዛዕባ እዚ ንዛረብ ክንብል ከለና ብዛዕባ ጥራሕ እዮም ዝሓስቡ። ንሕና ብዛዕባ ባጀት ክንዛረብ ከለና ብዛዕባ ሓትነና ንዝክር፣ ብዛዕባ ኣባሓጎና ንዝክር፣ ብዛዕባ ሓንቲ መዓልቲ ዝገበሮ ትዝክር፣ መዓት ነገር ኢኻ ተምፅእ ማለት እዩ። ከምዚ ሶ ኣብዚ ናብ ገለ ክትምራሕ ኮላ እታ ሓሳብ ናብ ገለ ትኸይድ ከዓ እስኻ። ሶ እቲ ማይንድና ከምዚ ጥንግንግ ስለ ዝበለ ምናልባሽ ንዓና እቲ ማፕ ርዳእና ይኽእል ይኸውን። ንደቂ ተባዕትዮ ከዓ ክነጥፍኦም ንኽእል ኢና። ስለዚ ናብ ወላ ሓደ ከዓ ኣይትበፅሕን ኢኻ ኣብዚ ማለት እዩ። ስለዚ ሓንቲ ሒዝካ ተሰማሚዕካ እንዘን ንስኻ ከም ሳልሳይ ኣካል ጌርካ ትዛረብ። ሽዑ ብድሕሪኡ ኣብቲ ክንዘራረብ ከለናስ እታ ንዓና ኣዝያ ተገድሰና ሓደ ሓደ ግዜ ኣይንሰምዕን ኢና። ነቲ በዓል ጉዳይ ኮይኑ ሲ ዝመፀስ ኣይንሰምዖን፣ ሪሊ ኣይንሰምዖን ኢና። ከምዚ ክብል ከሎ ስኒ እንታይ ክምልስ እየ ኢልና ወይ ንሓስብ ኣለና ወይ እዚ ዝገበሮ ደኣ። ሕጂ ክብራ ብዙሕ ግዜ እንታይ ኢላ ሓንቲ ናይ ብሓቂ ነገር ከምዚኣ እኮ ኢኻ ኮይና ክብሎ ከለኹ፣ እሞ ንስኽስ ብቐዳማይስ ከምዚ ጌርኪ ኢሉ ካልእ የምፃለይ ማለት እዩ። ሕጂ ኦኬ፣ እሞ ማለት ከምኡ ምግባረይ ስኒ ነዚኣ ስኒ ናፅነት ኣይትህበካን እያ። ሽዑ ደሓር ክስታይ ይብለካ ማለት እዩ። ኣነ ከዓ ከምኣ ስለ ዝብለኒ ነቲኣ ክዋጋእ ወላ ሓንቲ ተስልጥን ኢኻ። ወይ ከዓ ኣነ ዘሴም፣ ሕጂ ዘሴም ነገር፣ ሕጂ ንምሳሌ ገንዘብ ተጥፍእ ኣለኻ፣ ኣነ ዘጥፍእ ነይረ፣ እሱ ከዓ ከጥፍእ ተጀሚሩ፣ ገንዘብ ተጥፍእ ኣለኻ ክብሎ ከለኹ፣ ንሱስ ብቐዳማይ ኣጥፊእኪ ካብ ዝብለኒ ብዛዕባ ጥራሕ ንዛረብ። ኣነ እንደ ምፅያ ዘለኹ ብዛዕባ ትዛረብ፣ ሽዑ ናብቲ ኢኻ ትኸይድ፣ ኣድማዒ ክኾን ማለት እዩ። ሕጂ እቲ ካልእ ክንዘራረብ ከለና ከዓ ሓንቲ ነገር ካብታ ተማሃርና ንሕናሲ እንታይ እዩ ይብል ኣሎ፣ ንምንታይ ከምኡ ይሓስብ ኣሎ? ኖ፣ ኖ፣ ፈሊጠካ ኣለኹ፣ ከምዚ ክትብል እኮ ኢኻ ደሊኻ። ከምቲ ናይ ባዕልና ንምልኣሉ ብዙሕ ነገር ኣሎ። ሕጂ ባዕልኻ ስለ ትማላእ እሱ ቀልጢፉ እዩ ናብ ክስታይ፣ ናብ ውግእ ስታይ ዝገብረካ። ኣብ ዕርቃን። And then ነቲ እቲ ክትዛረብ ከለኻስ ኣነ ሓሳብካ ኦውን ትገብሮ። እስኻ ከምዚ ኢኻ፣ እስኻ ኣይትጠቅምን ኢኻ፣ እስኻ እኮ ኣይትግደስን ኢኻ ኢልካ ናብ ከምዚ ዝገብር ክድውለለይ ዝግባእካ ንስኻ ስለ ዘይትግደስ ኢኻ ካብ ክትብሎ፣ እቲ ነገር ዘይትግደስ ኮይኑ ይመስለኒ ኣሎ ክትብል ከለኻ እቲ ኦውን ትገብሮ ኣለኻ። መስለካ እዩ ንዓኻ። ንስኻ ከዓኒ፣ ንስኻ ብሓላፍነት ትሕተተላ ኢኻ። እታ ኣይትግደስን ኢኻ ትብል ግን ሓሳባት እያ ማለት ሓቂ ክትኸውን ትኽእል፣ ከይትኸውን ከዓ ትኽእል እያ። ሕጂ ኣብ ከምኡ ንፁርነት ኣብ ዘይህልዎ ቀልጢፍካ ኢኻ ንውግእ ትኸይድ ማለት እዩ። ሕጂ እተን እዚአን ነገራት ክፈላለያ ከለዋ እቲ ንንብሎ ነገር ንሕና ኦውን ንገብሮ፣ ባዕልና ይመስለኒ፣ ከምዚ ክትገብር ከለኻስ ከምዚ የሰማዓኒ ኢልካ ክትብል ከለኻ፣ ክትፈላልዮ ከለኻ፣ እዚ ነገር እዚ ነቲ ንፁርነት ይህቦ እዩ። ነቲ ክስታይ ብጣዕሚ ንፁር እሞ ከመይ ኢልና ክስታይ ኢልካስ ክትሪኦ ትኽእል ኢኻ። ነቲ ጉዳይ ስኒ ናብ ሓደ መዓላ ክተብፅሖ ትኽእል ኢኻ። እዚ ክብል ከለኹ ከምታ ዝበልኳ እቲ ብዘይ ዘረባ ዝግበር ኮሚኒኬሽን እሱ ከዓ ንምንፃፍ ክህልዎ ከሎ ብጣዕሚ ነቲ ዝርርብካ ከዓ ክሕይሎ ክእል ኢለ ይሓስብ። ያ። ኣብኣ ዶ ክምልእ ኣላ ዳኒ? ቀጽል እያ። ብኣብነት ክገልጸልካ እየ። እቶም ሰብ ሓዳር ደቆም ኣመርዕዮም እዮም። ሕጂ እንታይ ኢሉኒ እቲ ሰብኣይ? ብዛዕባ እቲ ናይ ትምረት ናይቲ ሓዳሮም ክነግረኒ ከሎ እንድዩ፣ ኣነ ኢሉኒ፣ ኣነ ኣብቲ ገዛ ኮፍ ኢለ ከለኹ፣ ገለ እናገበርኩ ከለኹ፣ ንሰበይቲ ጠቒሱ፣ ማዕጾ ከፊታ ኣትያ፣ ኣነ ኣብኡ ከም ዘለኹ ምስ ረኣየት፣ ኮነ ኢላ ነቲ ማዕጾ ገም ኣቢላቶ ዓጽያቶ ከይዳ። ሽዑ ቀጺልዎ ማለት እዩ። እቲ ከመይ ኢሉ ከም ኣብ ታሕትስ ከም ዝኸደ፣ ክሳብ ክንደይ እቲ ምግርጫው ከም ዝኸደ። ሽዑ ነታ ሰበይቲ ከኣ ኣዘራሪበያ ማለት እዩ። እንታይ ኮይኑ ጸኒሑ፣ እቱ ምስ በለትሲ ገለ ረሲዓ ኣብቲ ክሽነስ ተመሊሳ ገለ ከተምጽእ ኢላ እያ ክሳይ ገይራ። ሕጂ ነቲ ሰብኣይ ዝያዳ ዝጎዳኣቶ፣ እታ ኣትያ ምውጻእ ኣይኮነን። እታ ኮነ ኢላ ኣነ ከም ዘለኹ ምስ ፈለጠት ኮነ ኢላ ንድሕሪት ተመሊሳ እያ። እዚኣ እቲ ጭብጢ ይኮነን። ኣብቲ ጭብጥታት ደኣ ክስታይ ጌርካ እቲ ጭብጢ የለን። ኣብቲ ጭብጢ ባዕሉ ዝፈጠሮ፣ ባዕሉ ዝሰርሖ ታሪኽ እዩ። ሕጂ እቲ ዝበዝሕ ኣብ ኮሚኒኬሽን ዘጋጭወና እንታይ እዩ? እቲ ጭብጥታት ክትዓርቆም ትኽእል ኢኻ። ብዛዕባ እቲ ጭብጢ ዘለና ምርዳእ ወይ ድማ ግምት እዩ እቲ ዝዓበየ ጠንቂ ናይቲ ባእሲ ክስታይ ዝገብር። ኮነ ኢላ ወፅያ፣ ኮነ ኢልኪ ኣቲኺ። ምናልባት ኣብቲ ዝሓለፈ ነዊሕ ዕድሚኦም፣ ዋ፣ ኮነ ኢላ ተዘይትኾን ደኣ እሞ ከምዚ ከምዚ ኢሉ ምደርደረለይ ነይሩ። ኣብታ እዋን እቲኣ ግን ስሒትዋ እዩ። ስለዚ ኣብቶም ነቲ ጭብጢ፣ እቶም ጭብጢ ክንቅበሎም ከለና፣ ንኣሽቱ ኮደርስ ወይ ድማ ዲኮደርስ ኣለውና ኣብ ውሽጥና ማለት እዩ። ኣብ ኣካልና ወይ ኣብ ሓንጎልና ንበሎም። ኣብ በረኻ ኣብ ገለ ዝነበርና ምልክት ኢና ንብሎም። እዞም ናይ ኣብ መንጎ ክልተ ኣዘዝቲ ምልክታት ኣለዉ። ናይ ምልክት፣ which means ናይ ኮሚኒኬሽን ክስታይ ኣለዎም። ሕጂ እቲ ሬድዮ ክቕበልዎ ከለዉ ብኮድ እዮም ዝቕበልዎ። ሕጂ ብቁፅሪ 1፣ 01፣ 02፣ 03፣ 04፣ ባዶ ገለ ገለ መለ እዮም ዝበሃሉ። እቲኣ ሕጂ እታ ኮዲንግ ኣብ መንጎ ሓድሕዶም ስለ ዝፋለጥዋ እንታይ ይገብርዋ ሽዑ? ዲኮድ ይገብርዋ ወይ ድማ ይትርጉምዋ ማለት እዩ። ሽዑ እንታይ ትኾን እታ ሓበሬታ? ጽባሕ ንግሆ ኣብታ ብየማንካ ዘላ ታባ ደይብካ ሕደር ትኾን ማለት እዩ። እንተ ደኣ እታ ዲኮደር ተተቐይራ ወይ ድማ እታ ዲኮደሮም እንተ ደኣ ፍላውት ኮይና ወይ ድማ ኣብቲ ክቕይርዎ ከለዉ ነቲ ቁጽርታት እንተ ደኣ ዘንቢዑ ወይ ድማ ካልእ ዓይነት ሲስተም ወይ ካልእ ዲኮደር እንተ ደኣ ኣትዮም ግን ጽባሕ ኣብታ የማንካ ዘላ ታባ ንሰራዊትካ ሒዝካ ደይብካ ሕደር ካብ ትብል ንድሕሪት ተመሊስካ ኣብኡ ኣትክል እንተ ደኣ ጌርካዮ ነቲ ብምሉእ ኢኻ እተስሕቶ ዘለኻ ማለት እዩ። ስለዚ እቶም ኣብ መንጎ ክልተ ሰባት ክልተ ምልክታት ወይ ድማ ክልተ ኮደርስ ኣለውና። እሶም ድማ እቶም ኣብ ኣእምሮና ብዛዕባ እቲ ሰብትን ብዛዕባ እቲ ጭብጥትን ዝትርጉም ኩሉ ግዜ ቀጻሊ ክስታይ ኣለና። ባያስ ክንብሎ ንኽእል ወይ ድማ ናይ ኣተሓሳስባ ክስታይ ላደር ኦፍ ኢንፈረንስ ዝብልዎ ከኣ ኣሎ ማለት እዩ። ርኢ ምስ ኣበልካዮ ንሓደ ነገር በቲ ናትካ ፍርዲ ኢኻ ትህቦ። ሕጂ ኣብኡ እዩ ዘሎ እቲ ኩሉ ግዜ ክንፍትሾ ዘለና። እዚ መደምደምታ እዚ በጺሕካዮ ዘለኻሲ ካብቲ ጭብጥታት ተበጊስካ ድዩ ወይስ ቁንጫል ናይቲ ጭብጥታት ሒዝካ ኢኻ ትውስኖ ዘለኻ? ኩሉ ግዜ ክንፍትሾ ዘለና እዩ። ሓሳብና ክኸውን ይኽእል እዩ። But you are entitled ንሓሳብካ። ንሓሳብካ ዋንኡ እስኻ ኢኻ። እቲ ጭብጢ ግን ኣይኮነን። ሕጂ ብክልቲኡ ዝተፈላለየ ክኸውን ይኽእል እዩ። ናይ ኣርያም ሓንቲ ኣብነት ከምጻልካ፣ ሓደ ግዜ ነዊሕ ስራሕ፣ ኣዝዩ ዘህልኽ ስራሕ እዩ ነይሩ ቅድሚ ዝሓለፈ ዓመታት፣ 8 ዓመት ዶ ኾን? ዓርቢ ምሸት እዩ ነይሩ። ኣዝዩ ዝጸዓቐኒ መዓልቲ እያ ነይራ፣ ዝክራ። ክሳብ ሰዓት 6 ዋላ ሓንቲ መተንፈሲ ይነበረንን። ገለ ነገር እየ በሊዐ ንእግሪ መገደይ። ሽዑ ግን ሰዓት 7 ድሕሪ ስራሕ ግን ናብ ካስኮ ከይድና ገለ ክንሽምት እሞ ንጽባሒቱ ኣጋይሽ ስለ ዘለዉ ኣብ ገዛ ገለ ሸማሚትና ክንዳሎ እዩ ነይሩ እቲ ስምምዕ ማለት እዩ። ሰዓት 6 ኮይኑ ኣርያም ደዊላትለይ። ደዊላትለይ፣ ኣነ ኸኣ ብናይ ስራሕ ማኪና ናብ ካልእ ኣሳይመንት እየ ዝኸይድ ዘለኹ። ኣልዒለ፣ "እንታይ ደኣ ኣይትመጽእን ዲኻ ከም ቆጸራና?" ገለ ኢላትኒ። ኦይ፣ ዝወዓልኮ መዓልቲ ክስታይ እዩ። ሕጂ እውን ኣይመጽእን እየ፣ ናብ ካልእ ቦታ እየ ዝኸይድ ዘለኹ፣ መዓስ ከም ዝምለስ ኣይፈልጥን እየ ኢለያ። ሽዑ እንታይ ኢላትኒ? ዋ፣ እሞ ዘይትድውለለይ፣ ንዓይ ዝኸውን ግዜ ነዛ ኣይጥዕመንን እዩ ዝብል ግዜ ዲኻ ስኢንካ? ኣይትግደስን ኢኻ። ኣይትግደስን ኢኻ እምበር፣ ክትድውለለይ ክስታይ ኣይምገበርኩን፣ ኣይምሰኣንካን ግዜ፣ ግን ስለ ዘይትግደስ ኢኻ ኢላትኒ ማለት እዩ። ሕጂ እታ ዘይምድዋል ዓባይ ጭብጢ እያ። ኣይደወልኩን ኣይኮነን፣ እሱ ጭብጢ እዩ። እቲ ንኣርያም ዘሕመማ ግን ዘይምድዋል ኣይኮነን። ዘይምግዳስ። ባዕላ ደኣ ክትዛረብ እያ እምበር። ዘይምግዳስካ እዩ። እቲ ንኣርያም ዘሕመማ ዘይምግዳሰይ እዩ። ዘይምግዳሰይ ድማ ብዛዕባይ ዘለዋ ምርዳእ እዩ። ኦፍ ኮርስ ካብቲ ጭብጢ ዘምጻቶ ምርዳእ እዩ። ሕጂ እዚ ክንፈላልዮ ከለና ግን ክስታይ ዝገብር ከመይ ጌራ ከተቐምጦ ኣይደወልካለይን። ዘይምድዋለይ ድማ፣ ዘይምድዋልካ ድማ ንዓይ ዘይትግደሰለይ ኮይኑ እዩ ዝርድኣኒ ክትብለካ ከላ ክትፈትሖ ቀሊል እዩ። ኣብታ ካልኣይቲ ማለት እዩ። ንስኻ ፍጹም ኣይትግደስን ኢኻ፣ መዓስ ደው ኢልካ ትፈልጥ ተይላትኒ ግን፣ ንስኺ ከ ብዛዕባ ስራሐይ እንታይ ዶ ትፈልጢ ኢኺ? ኣበይ ከም ዝወዓልኩ፣ ከመይ ዝበለ መዓልቲ ከም ዝወዓልኩ ዶ እንታይ ትፈልጢ ኢኺ ንስኺ? ብዛዕባ ርእስኺ ጥራይ ዲኺ ትሓስቢ ኢለ ክኣቱ ክእል ማለት እዩ፣ ብቲ ክስታይ ኣብ ምክልኻል ኣቱ ዘለኹ። ስለዚ ተን ቀንዲ ነጥቢ ከምቲ ኣርያም ዝበለታ ቅድም ብዛዕባ እቲ ጉዳይ ንዛረብ፣ ነቲ ጉዳይ ከም ሳልሳይ ኣካል ጌርና ክንዛረበሉ ከለና ጭብጥታትን ካብቶም ብዛዕባቶም ጭብጥታት ዘለና ሓሳባት ወይ ድማ ግምታት ክንፈልዮም እንተ ደኣ ጀሚርና እቲ ዘረባ መወዳእታ ወይ ድማ ናብ ሓደ መፈጸምታ ክንበጽሖ ንኽእል ኢና። እዚ ግን ምስ ተዃረና ንላመዶ ኣይኮነን። ከምዚ ናይ ድራይቨርስ ላይሰንስ ኣብ ሓደጋ ምስ ኣተና ወይ ድማ ኣብ ጭው ዝበለ ክሳይ፣ ኣብ ጎልጎል፣ ኣብ ክሳይ፣ ኣብ ኣዝዩ ዘጨንቕ፣ ኣብ ዘጨንቕ ኩነታት ክንላመዶ ኣይንኽእልን ኢና። እዚ ነገር እዚ ኣብ ጥዑም፣ ኣብ ሰላማዊ ኩነታት ኣብኡ ኢና ንላመዶ። ሽዑ እቲ ብርቱዕ ስትረስፉል ኩነታት ምስ መጸ፣ ልክዕ ከም ካልኣይ ኣካልና ኮይኑ ክሳይ ይገብር እምበር፣ ኦ፣ እታ ብዛዕባ እዚኣ ከመይ እያ እሞ ነይራ ገለ መለ ኣይትብልን ኢኻ እንተ ደኣ ተዃሪኻ። ባዕሉ ፈልጥ እዚ ዝተምሃርናዮ እንታይ ቁም ነገር ኣለዎ። ትገብሩ ግበሪ፣ ተዘይኮነ ኢልካ ኢኻ ክሳይ ትገብር። ስለዚ ሓቂ። እዚአን ቁሩብ ክዛረበን ደልየ። እዚ ትብልዎ ዘለኹም እንታይ ፈትየዮ፣ ናይ ባዕልኹም ናብራ ኦፕንሊ ክትዛረቡ ከለኹም ከምኡ ዝጥዕም ነገር የልቦን፣ የልቦን፣ ናይ ሓቂ የልቦን። እቲ ኮሚኒኬሽን፣ እቲ ምዝራብ ድማ ጽቡቕ ደረጃ ኣብጺሕኩም ከም ዘሎስ ይረአ። ንኹልና ግን ንሰርሖ መስርሕ እምበር ወዲእናዮ ማለት ክኸውን ኣይክእልን እዩ። ስለዚ ቀስ እንዳበልና ንጅምሮ እዩ። ገና ኸኣ ኣብ ጥዑም ግዜ ከለኻ ክህልወካ ዝግባእ ነገር እዩ። ድሓር ኢኻ ነቲ ኣብ ሕማቕ ግዜ ክኸውን ዝኽእል ዘድሕን ሓቂ ትዛረብዎ ኣለኹም። እዚ ድማ ገና ካብ ከመይ ሓዲርኪ ካብ ምባል ኮይኑ ይጅምር። ኮሚኒኬሽን ሲ ገና ካብ ዓራት፣ ብሓንቲ ኣብ ሓደ ዓራት ደቂስካ ክትስእ ከለኻስ ከመይ ሓዲርኪ፣ ጽቡቕ ዶ ሓዲርኪ ኢልካ ተሓቒፍካ፣ ከመይ ደሓን ኣዕሪፍኪ ዶ? ካብኡ ይጅምር ክሳዕ ትድቅስ ድማ ደሓን ሕደርለይ እናበልካ እዩ ድኸይድ። ኣርያም ኣብዚ ዝብሎ ዘሎ ክብሪ ገለ እንተትውስኽሉ ከመይ ደስ ምበለኒ። ኣብታ ክብሪ ዝበላሲ ብዛዕባ እቲ ጭብጥታት ምስ ዘርዘርካዮ፣ ብዛዕባ እቲ ጭብጥታት ዘለካ ሓሳብካ ኣነ ከምዚ ይመስለኒ ክትብል ከለኻ፣ and then፣ ብዛዕባ እቲ ጭብጥታት ዘለካ ዘስዓበልካ ስምዒታት ከኣኒ ብጣዕሚ ኣገዳሲ። እዚኣ ንደቂ ኣንስትዮ ምናዳ ብጣዕሚ ኣገዳሲት እያ። ሕጂ፣ ኣብታ ክብሪ ዘምጻ ምሳሌ ስኒ ንስኻ ኣይትግደስን ኢኻ ካብ ዝብሎ ዘይትግደስ ኮይኑ ተሰሚዑኒ። ከምኡ ምስ ገበረንስ በቃ ከምዚ ዲፕረስ ገይረኒ፣ ፍራስትሬትድ ኮይነ፣ ሓሪቐ፣ ብጣዕሚ ጉሄ። እንድሕር ኢለ ነቲ ብዛዕባ እቲ ዝኾነ ዘይምድዋሉስ ፋክት እያ፣ ኖ? እታ ዘይምድዋሉስ ሓንቲ ጭብጢ እያ። ብዛዕባ እታ ጭብጢ ዘላ ሓሳበይ ገሊጸ ኣለኹ፣ ብዛዕባ እታ ጭብጢ ዘስዓበትኒ ስምዒት ድማ ገሊጸሉ ኣለኹ ማለት እዩ። ሕጂ እታ ስምዒት ከኣ ብጣዕሚ ኣገዳሲት እያ። መብዛሕትኡ ደቂ ተባዕትዮ እውን፣ ደቂ ኣንስትዮ እዩ ናይ ስምዒት ምግላጽ ንፉዓት ኢና ካብ ደቂ ተባዕትዮ። ሕጂ እቲ ልክዕ ከምዚ ሓኪም ትብሎ ስኒ፣ ተቐንዝወኒ ኣላ፣ ክንደይ ተቐንዝወኪ ኣላ? ሸሞንተ እንድሕር ኢለዮስ ከም ዘላታ እዩ ዝቕበላ። ሕጂ፣ ንዓይቲ ከምኡ ምግባርካ ስኒ፣ ኣጉሂኒ፣ ዲፕረስ ገይሩኒ ውዒሉ። እንድሕር ኢለዮ፣ እንታይ ኮይኑ ኢልኪ ዲፕረስ ትኾኒ? ዘይትሓትኒ ግዳ፣ ንዓይ ተትሓትኒ እኮ ከምኡ ኣይምኾንክን። ገለ እንድሕር ኢሉኒ፣ ኦልሬዲ ነቲ ወዲቐ እየ ዘለኹ፣ ምሽ? ይደሚ እየ ዘለኹ። ይደሚ ስለ ዘለኹስ ከምኡ ክትኾኒ የብልክን እንድሕር ደኣ ኢሉኒ፣ መሊሱ ነቲ ክስታይ ከንህሮ ይኽእል እዩ። ግን እቲ ንዓኣ ቫሊዴት ክገብራ፣ ነታ ዝተሰማዐትኒ ስምዒት ቫሊዴት ክገብራ፣ which is ክርዳእ። ከምታ ዘላታ ቁጽሪ። ከምታ ዘላታ ክወስዳ። ከምታ ዘላታ ወሲዱ ስኒ፣ ንዓኣ ተረዲእዋ ስኒ፣ ምስኣ ክደናገጽ፣ ምስታ ዝኾነት ክደናገጽ። ቆልዓ ስኒ ድሕር ዳ በዚኣ ከይትኸይድ እንዳበልካዮ እንድሕር ደኣ ወዲቑ እሞ እንድሕር ደኣ ተጎዲኡ ሲ መጀመርያ ትገብራስ ብዛዕባ እቲ ቁስሉ ምስፋፍን ገለመለን ኢኻ እምበር ብኣ ኣይትኸይድ ኢለካ እንዴ ኢልካዮስ ኣይትኸይድን ኢኻ። ቀልጢፍካ እቲ ግብረ መልሲ ትገብሮስ ነቲ ቁስሉ ምስፋፍን ብዘይገድስ፣ ኢልካዮን ኣይበልካዮን ብዘይገድስ ማለት እዩ። ሕጂ እቲኣ ብዛዕባ እቲ ዝኾነ ስምዒት ዘሕደሮ ድማ ንዕኡ ድማ ቫሊዴት ምግባር ወይ ከዓ ከም ዘላታ ምቕባል ከዓ ብጣዕሚ ኣገዳሲት እያ ኣብቲ ክስታይ ማለት እዩ። ሕጂ ሓደ ሓደ ግዜ እኮ ዋላ ምስ ክብሪ ዋላ እቲ መጀመርያ ሓዳር ምስ ጀመርና ገለ መለ ገለ you know እቲ ንሕና እቲ ከምዚ ክንሽገር ከለና ገለ መለ ሽግር ክህልወና ከሎ ቀልጢፍና ንሽግርና ብምንጋር ኢና መፍትሒ ንገብር። ሕጂ ገና ንሽግርና ሽዑ እቲ ኦ ሪሊ ገለ ክብለካ ሰብ you know ከምዚ ነርቸር ክገብረካ ኢኻ ትደሊ ክትነግር ከለኻ። ሕጂ ንክብረኣብ እነግሮም ሽወይ ኣብ ስራሕ ገለ ኮይነ ይመፅስ ዋ ብጃኻ ስራሕ ሲ ብጣዕሚ በዚሖምለይ በቃ ዓቕለይ ኣፂብለይ ውዒሉ ገለ መለ ክብሎ ከለኹ ኣነ ደልዮ ዘለኹ ዲፕ ኢንሳይድ ኦፍ ሚ ደልዮ ዘለኹ ካልእ እዩ። ክብረኣብ ግን ምተግድሽ ክደይ ትገድፍዮ እቲ ስራሕ ከምኡ ይብለኒ ምሽ። ሕጂ በዚ ብራሽናል ብርእሰይ ክሓስቦ ከለኹ ሓቂ እዩ ማለት ሲ ከምኡ ሜክ ሰንስ you know ከምዚ 1 ፕላስ 1 2 ዓይነት እዩ እቲ መልሲ። ግን ገለ ይጎድል ከም ዘሎ ይርዳእኒ ነይሩ። ሽዑ ገለ ይጎድለኒ ያው ሓቅኻ ኢለስ ብድሕሪኡ ዘረባ እውን ኣይመፀንን። ሕጂ ግን ምስ ክስታይ ምስ ተረዳእኒ ስኒ ለካ ነቲ ዝተሰማዓኒ ስምዒት ንዓኣ ስኒ ቫሊዴት ኣይገበራ። ኦ ሪሊ ትብሉ ዋለ ገለ ዓይነት ኢሉ። ሕጂ ሌትሊ ላስት ታይም ንክብሪ ስኒ ኣይነገርኩዎን እዚኣ ሕጂ ንዓኻ ነግረካ ኣለና። ራይ። ኣብ ሎማዓንቲ ዲፕረስድ ኮይነ ውዒለ ኢለ ማለት እዩ። ሽዑ ኦ ዲፕረስ እንታይ ኮንኪ? እንታይ ፍሉይ ነገር ጌርኪ? እሞ እንታይ ሓሲብኪ ደኣ ኮንኪ ኢኺ? ገለ ኢሉ ልክዕ ከምዚ ዶክተር ሳይካትሪስት ዝመስል ከምኡ ኢሉኒ። ሽዑ ደሓር ነጊረዮ ከይደ ግን you know ከምዚ ኣብ ውሽጥኻ ግን ስቲል ከምዚ ሃጓፍ ዝስማዓካ you know ከምዚ ክስታይ ከምኡ ደልየ ነይረ ከምዚ ኦ ንዕሞ ገለ መለ ዓይነት ኢሉ ከምዚ ክስታይ ክገብር እየ ተፀቢየ ነይሩ። ሽዑ ናብቲ ቀልጢፉ ሲ ናብ ምንታይ ከይዱ? ናብ መፍትሒ ከይዱ። ሕጂ እሳ እታ ጉዳይ ክንዘራረብ ከለና ከዓ ሲ እዘን ነገራት ምናዳ ነታ ናይ ስምዒት ነገር ከም ዘላታ ከይተቐበልና ደቂ ተባዕትዮ ብዙሕ ግዜ እንታይ እዮም ዝገብሩ? ናብ መፍትሒ እዮም ዝነጡ። ስለዚ እዚኣ እንድሕር ደኣ ዘይተቐበልና መፍትሒ ተኮይኑ ብዙሕ ደቂ ኣንስትዮ ኢንጌጅ ከይገብራ ክእላ እየን ኣብቲ መስርሕ። እዚኣ ክውስኸላ ደሊ። ሓሊፍና ዝበልናዮ ኣርእስቲ ኢና ገና ንተርፎ ዘለና ማለት እዩ ዳኒ። ፅቡቅ ዘሎ ኣዝዩ ኣዝዩ ንሱ እዩ። ኩላትና እናሰራሕናዮ እንዲና ንኸይድ። ናይ ሓቂ ኣብ ኩሉ ሰብኣይ እዩ እዚ እቲ ፀገም። እዛ ኣርያም ትብሎ ዘላ ብዛዕባኻ ዛፊ ብዛዕባይ ከም ትብሎ ፈልጥ እየ። ምክንያቱ ትብለኒ እያ። ሕጂ ንሳ ትደሊ ዘላ በቃ ኣጆኺ ክትበሃል ክትሕቆፍ በቃ ከም ዘይትገብሪ ከም ዘትገብርዮ ነይርክ እምበር ገለ ወይ ድማ ስምዒት ከም ዘይብለይ እንድሕር ኮይነ ሽዑ ዝያዳ ትጉዳእ። ስለዚ እዚ እዩ እቲ ዘሎ ኩነታት እሞ ኣብ ኩላትና ዘሎ እዩ ክብሪ ሓወይ። እዋ እንታይ ደኣ ንመሃሮ ኣለና። ሓንቲ ካብታ ትጠቕመኒ ዘላ ትምህርቲ ያው ገና ደኣ ብነጥቢ ኣየምጻኽዎን ኣለኹ ዛጊት እምበር እንታይ እዩ ቃንዛ ወይ ድማ ፔን ከምቲ ኣርያም ዝበለቶ ንቃንዛ ከመይ ጌርካ ኢኻ ትኣልዮ እንተልካኒ ወይ ንመጉዳእቲ ነቲ ስምዒታዊ መጉዳእቲ ከም ንቆልዓ እዩ። ቃንዛ ቆልዓ እዩ ብባህሪኡ። ቆልዓ ከምዚ ኣርያም ዝበለቶ ቆልዓ ተጎዲኡ ምስ መጸካ ወይ ቆልዓ እንታይ እዩ ዘለኻ ብፍላይ እቲ ህፃን እንታይ እዩ ዝደሊ መግለፂ ይኮነን ዝደሊ። ቆልዓ እንታይ እዩ ዝደሊ ክበኪ ከሎ ምሕቋፍ እዩ ዝደሊ። ቆልዓ ልክዕ ከም ንቆልዓ እዩ። ሕጂ እቲ ብፍላይ ናይ ውሽጢ ቃንዛና ወይ ናይ ፔን ወይ ድማ ብፍላይ ምስ ኣብ ካልእ እውን ክትርጎም ይኽእል እዩ ምስ ትሮማ ምስ ገለመለ ኮታ ኩሉ ምስ ናይቲ ስምዒታዊ ክስታይ እንድዩ። ንዕኡ ነቲ ስምዒት ወይ ድማ እቲ ፔን ክመፅእ ከሎ መጀመርያ ወይ ድማ እቲ መጉዳእቲ ሪፖርት ክኾነካ ከሎ መጀመርያ ክዝክሮ ዝፍትን ምስ ኣርያም ኣይኮንኩን ዝዛረብ ዘለኹ ሕጂ ምስታ ምሻሎ ኣዛይዳ ኣማዕቢላ ኩሉ ትሓስብ ኣናላይዝ ክትገብር ትኽእል ዘይኮንኩ when it comes to pain ኣብቲ ቃንዛኣ ምስ መፀ ንነብሰይ ከዘክራ ዝፍትን ኩሉ ግዜ ግን ዘይዕወተሉ ምስ ቆልዓይ ነዚ ቆልዓ እዚ ከመይ ጌርካ ኢኻ ትኣልዮ? ነዚ ቆልዓ እዚ ሒዝካ ሓቂፍካ ሃንድል ጌርካ ኢኻ ክስታይ ትገብር። ኣንድ ከምቲ ዝበለትካ ድማ ዘምፃኻ መፍትሒ ምፅእ እንተ ደኣ በቲ ቆልዓ ተዘይጀሚርካ ናብቲ ዓቢ ክትበፅሕ ኣይትኽእልን ኢኻ። በቲ ፔን ወይ ድማ በቲ መጉዳእቲ በቲ ኢሞሽናል ወይ ድማ ስምዒታዊ ክስታይ ተዘይጀሚርካ ናብቲ ዘደይብን ዘውርድን ሓሳብ ምናልባት እኮ ናብኡ ኢና ክንበፅሕ፣ ኣብ መወዳእታ እኮ ናብቲ ፍታሕቲ ኢና ክንበፅሕ እኮ። ግን ናብኡ ንክትበፅሕ በቲ ቆልዓ ጀምር እቲ ትምህርቲ ንምሃሮ ዘለና ማለት እዩ። ገና ኣብዚ በፃሕኮ ይብለይን ግን እሳ ዝተምሃርኳ ቁሩብ ተምሃርኩ ኮይኑ ስማዓኒ መስለኒ። ኣብኣ ከለኻ ኸ ሕጂ ንምሳሌ ንስኻ ገለ ናይ ስምዒት መጉዳእቲ ክበፅሓካ ከሎ ሓዚንካ ክትመፅእ ከለኻ ከምኡ ትሪት ክትግበር ድዩ ኸ ሰብኣይ ዝደሊ? ከምዚ ኣብ ሰብኡት ስምዒትና ክንገልፅ ዳርጋ ድኻም ወይ ናይ ሰበይቲ ነገር ገለ ስለ ንብሎ ኢና እምበር ንዓና እውን ስምዒት ኣለና። ስምዒትና ከምዚ ከም ንቆልዓ ኮይኑ ትሪትድ ክኸውን ወይ ድማ ወይ ሓወይ ወይ ገለመለ ክትብለኒ ኣይኮነን ዝያዳ ንዓይ ክስታይ ዝገብረኒ፣ ንዓይ ዘዕግበኒ ማለት እዩ። ንዓይ ዘዕግበኒ ንስምዒተይ ባዕለይ ሃንድል ክገብሮ ከለኹስ ስፍራ ክትበኒ፣ ስፔስ ክትበኒ ከላ ሽዑ ነቲ ስትረስ ዝገብረኒ ኩነታት ንዑ ኣለ ሃንድል ገይረ ተመሊሰ ናብኣ ክምለስ ብመጠን እቲ ስፔስ ዝሃበትኒ ብኡ መጠን ቀልጢፈ እየ ዝወፅእ። እንታይ ይብሎ ደቂ ተባዕታይ ናቱ ዝኾነት በዓቲ ኣላቶ። ገለ ስትረስ ክትኮን ከሎ ጓል ኣንስተይቲ ስትረስ ክትኮን ከላ ክትዛረብ እያ ትደሊ። ኣብ ኣርያም እውን ከም ተፈተነ ከም ተራእየ ማለት እዩ። ኣርያም እያ ዘይተዛራቢት ካብ ብዙሓት ደቂ ኣንስትዮ፣ ግን ኣብ ኣርያም እውን ኣፕሊካብል እዩ። ወዲ ተባዕታይ ስትረስ ምስ ኮነ ወይ ድማ ስትረስ ዘጋጥም ነገር ኩነታት ምስ መጾ ናብ በዓቲ እዩ ዝኣቱ። ንበይኑ ኣብ ምስ ነብሱ ፕሮሰስ እዩ ዝገብሮ። ሕጂ ናብ በዓቲ ምእታው ምናልባት በይኑ ምንጻል ክኸውን ይኽእል እዩ። ወይ ቲቪ፣ ኖርማል ቲቪ ጌም ወሊዑ ክስታይ ክገብር ይኽእል እዩ። ወይ እውን ሱቕ ዝብለሉ ግዜ እውን ክህሉ ይኽእል እዩ። ሕጂ እንታይ እዩ ዝመፅእ እቲ ፀገም? እንታይ ኮንካ ሱቕ ኢልካ? እንታይ ኮንካ ንዓይ ክስታይ ኢግኖር ትገብረኒ ኣለኻ? ንምንታይ ከምዚ ዘይትገብር? ምፅእ ኢልካ ናብ ክስታይ ዲኻ ትገብር? ገለመለ ብዝበለት ንመጠን ብኡ መጠን እዩ ንዓይ ክስታይ ዝገብረኒ፣ ዘርሕቐኒ ካብታ ኬቭ ወይ ካብታ በዓተይሲ ንምውፃእ የዳናጉየኒ። ናይ በይና ስርሓ እንተ ጌራ ኢንዲፐንደንትሊ ድሓን ኣብ ዝመፃእካ ኣብ ዝወፃእካ ምፃእ፣ ኣነ ግን ኣብቲ ዝወፃኻዮ ኣም ኣቬለብል ዝብል ስምዒት ምስ መፀ ምስ ገደፈትለይ ግን ቀልጢፈ ነቲ ስትረስ ዝገብረኒ ነገር ፈታቲሐ ድዩ ዋላ ከም ዝፍታሕ ገይረ ድዩ ዋላ ኣብ በቦቱ ክስታይ ገይረ ድዩ ክወፅእ እኽእል ማለት እዩ። ዝበዝሕ ግዜ ስትረስና ኣብ ካልእ ኢና ፕሮጀክት ንገብሮ። ዛትስ ዋይ ኣብ ጋንታታት ክስታይ ክንገብር ንደሊ። እዚ እኮ ክስዕር ነይርዎ፣ እዚ ነታ ኩዕሶ ከምዚ ተዝገብራ ገለመለ ኢና ንብል ሰብኡት። ከምኡ ጌርና ኢና ነውፅኦ። ወይ ድማ ብዛዕባ መራሕቲ ሃገር ድማ እዚ እኮ ከም ስለ ዝገበረ እዩ፣ ባእ ግደፎ ባእ እዚ ኣነ ተዝኾን ገለ እንዳበልና ንፈትሖ። ንደቂ ኣንስትዮ እሱ ኩዕሶ እንተ ደኣ ኣፃዊትካየን ክሪኣ እንተ ደኣ ክስታይ ጌርካየን ኣብ ወላ ሓንቲ ይስሕባልካን እየን። መዓስ እየን ዝሰሓባ መስለካ ኣብ ኩዕሶ? እቲ ቁፅሪ 10 ትርእዮ ዘለኺ ንሱ እኮ ነታ መሓዛኺ፣ ነታ ክስቶ ሽማ መሓዛኺ ንዓኣ ሰብኣያ ዝነበረ ንዑ ሓዉ እኮ እዩ ምስ በልካ ንሱ ድዩ ኢላ እያ ክትጅምር ትደሊ። ሞር ሪሌሽንሽፕ እዩ ንዓታተን ክስታይ ዝገብረ። ንሕና ግን ወዲ መን ምዃኑ ይንፈልጥ ገለ ይንፈልጥ ኣብቲ ፀወታ ኣቲና በቃ ኮመንቴተርስ ክንከውን ንኽእል ኢና። That's how we process እቲ ናትና ስትረስ ረሊፍ ኣገባብራና። ስለዚ እታ ዘምፀኻያ ሕቶ ንምምላስ ንዓይ ዝያዳ ሩም ክትበኒ ከላ፣ ስፔስ ክትበኒ ከላ ነቲ ስምዒታተይ ክስታይ ዝገብር ሽዑ ይፎኽሰለይ፣ ሽዑ ዝያዳ የሐዊ ዘይከም ናይ ኣርያም ማለት እዩ። ኣርያም ግን ክትዛረበኒ ክሰምዓ ነቲ ስምዒታ ድማ ግቡእ ዋጋ ክህቦ ትደልየኒ። ኣነ እውን እንተ ደኣ ተሰሚዕኒ ዋጋ ክትህቦ ብጣዕሚ እየ ዝደልዮ። ግን ልክዕ ከምዚ ናታ ንዓሞ ሓዘኒ እሞ ገለመለ ገለ ብምባል ኣይኮነን። ታች ፊል ኣይኮነን። ከምኡ ተፈጢረ ንሕና ከዓ ከምኡ ተፈጢርና ዝገርም እዩ። ምናልባት ኣብዚ ካብቶም ዝሰምዑና ዘለዉ ሰባት ምንም ምልዛብ ወይ ኮሚኒኬት ምግባር ዝሰኣኑ ሰብ ሓዳር እንተትህሉ ክሳዕ በቃ እቲ ኮሚኒኬሽን ሲ፣ እቲ ምልዛቦም ሲ በቃ ዳርጋ ዘየለ ዝኸውን። ወላ ንዓ እንዶ እዚ፣ ንዓ ንመሃር፣ ንዓ ወላ ንስማዕ፣ ወላ ከምዚ ጌርና መጽሓፍቲ ነንብብ፣ ንዓ ምንም ዘይብሎም ዓይነት። ሞት ሓዳር እንድሕር ጽቡቕ ዘየለ፣ እንታይ ይገብሩ ይግብኦም?